እዚ ግዜ 2018 ዝናፈቐ እስኪ ኣብ ኮሜንት ሓደ ነገር ይበለኒ ይብል ኣሎ። ታየ ዘረኪ ሰማይ ሰማይ ከላ ካብ ቀረባ። ኮሎ ገዛይ እወ ተሓበን፣ ኮሎ ገዛይ ንብል ሓማሴን ዲኻ ተሓበን። ኣነ ወዲ ኣከለ እየ ምባል ግን ኤርትራዊ ኣይኮንኩን ምባል ጥራሕ ኣይኮነ። እንታይ ኢኻ ዒዋላ ኢኻ ሌባ ኢኻ ትብሉኒ ኣለኹም። ኣነ መኪና እኳ ኣነ ካባይ ብታሕቲ እውን መኪና ይሕዙ እዮም። እንታይ ዝበልዎ ዘመን ኢና በጺሕና? እስኪ ፊልተር ገይሮም እቶም ፈላስሒ። ነገር የብሉን። መኪና ኦቨር ክሕዝ ትኽእል ሜሪት ኣለኒ። እንተ ኣሚነሉ ማለት እዩ። እንተደልየዮ መኪና ቀሊል እዩ። ተጋዳላይ ስየ ኣብርሃ መግለጺ ቅዋም ላዕለዎት መራሕቲ TDF እስኪ። መስደመም ዝኾነ ብገብረ ዓዴት ዝተኣወጀ ቅዋምን። ደብረጽዮን ልቢ ግበር! ነዚኣ እኮ ዓቢዳ እያ ዝብል ኣይሰኣንን እስኪ። ጌታቸው ልቢ ግበር! ኣነ ይጋደምን! ክልተ ኣቕራብ ተቖሪጾም ዓይኒ ኣስተውሲኦም! ሕጂ ኸታ ክትደኽሙና ደሊኹም የለናን! ሰላም ጥዕና ሃበለይ፣ ከመይ ኣለኹም ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ደሕና ዲኹም? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ማለት እዩ ሰላም ከም ትህልዉ በዓል ሙሉእ ተስፋ እየ። እሺ። ኣብ ስራሕኩም ኣሳልጦ፣ ኣብ መዓልታዊ ህይወትኩም ድማ ከምኡ ማለት እዩ ሰናይ ይምነ። እንተዘይኮይኑ እውን ጽባሕ ካሊእ መዓልቲ እንዳበልና ማለት እዩ ናብ ሰሓቕን ናብ ዕላልን ህርብ ክንብል ኢና ማለት እዩ። ናብ ናይ ሎማዓንቲ ቪድዮ ከዓ ክንሰግር ኢና። ንቐጽል። Welcome to Shidden Reacts One. ላብሬሎ HD ማለት እዩ። እስኪ። ኮቦሮ ሓዚ፣ ሓዞም ሓዚ፣ ኮቦሮ ሓዚ፣ ኮቦሮ ሒዘ፣ ተዋዛዊዘ፣ ሓደሽ ዓዳ፣ ባልከን መዓዳ፣ ኣለይ መዒደ፣ ሽዳ ሸዲደ፣ ሓደሽ ዓዳ፣ ሰናይ ወለዳ፣ ፈሊጠልየን። እሺ። ፈሊጠ እንድየ ንዓይ ክዕብዳ እዩ። ብዝኾነ ማለት እዩ፣ እቲ ዋላ ሓንቲ ሓወላ ሓዊለይ ዘይፈልጥ ኣብ ኣሜሪካ ዝቕመጥ ሓወቦይ ወረቐት የብልካን ኢሎም ይሰጉዎ ኣለዉ ምስ ሰማዕኹ። እሺ። ሓራይ፣ ካብዚ እንታይ ኢና ተማሂርና? ሓበሻ ምንቀይነት ብኣውርኡ ማለት እዩ፣ ህይወተይ ኢሉ እዩ ዘሰጉሞ። እምበሪ ይሓውለልካ ኣይሓውለልካ ሲ እንታይ ይምልከተካ ብዛዕባኡ ማለት እዩ? ካብ ኣሜሪካ ስለ ዝተባረረ እሞ ሕጂ ኸ ዝሕውለልካ ክትረክብ ማለት ድዩ? ሕጂ ኸ እንታይ ድኻ ስኢንካ ማለት እዩ? ሓውለለይ ትብሎ ሰብ ንባዕለይ ክህልወካን። ንሓወቦ እኳ ንወዲ ሓወቦ ከምዚኣ ኢልና ንእሽለይ ተጃሂርና ንፈልጥ ኢና ቀደም። ሓትነይ ዘላ ኣብ ኣሜሪካ፣ ኮሎምቢያ ግዛዕ ትነብር ገለ ኢልካ በቃ ከምዚ ማለት እዩ። ካናዳ ኣላትና። ካናዳ ትነብር ሓንቲ፣ ኣትላንታ ትነብር ከምዚ ዝበለት ኣላ። ኣሜሪካ ትፈልጦ? ዎ፣ ኣብ DC ትነብር ኣላትኒ። ኣውሮፓ ኣብ ጀርመን ኣሎ እኮ ኢልካ እኳ ንኸይትጀሃር ሕጂ መፂኡ ተታሒዝኩም ማለት እዩ። ሕጂ ተስፋ የብልካ። ቅድሚ ሕጂ ተገደደ ተስፋ ነይርካ። ባይዘ ተጋጊኻ ኢኻ እዚኣ። እሺ፣ ዓለም ለኻዊ ድጀታ እዩ። ዓለም ለኻዊ ድጀ መን እዩ እኒሄ? ሰላም ኣቦ። ኦ፣ ሰላም፣ መን ኢኻ? DJAYCK። DJAYCK፣ እዎ። ኣቶ ቆልዓ! ዳዊት ዲጄ ዶ በለ መፂኒ። CCK ድዩ? ሎሲ ቤት ስዲ እንታይ ግዛዕ ሎሲ ኢኻ? ኣይትፈልጥን እንዶ ንዓይ እስካብ ሕዚ። ኣይ። ኣነ እኮ ዓለም ሙሉእ ዲጄ ዝሰርሖ። ድሕሪ ዓለም ሙሉእ ትዘውር ትኾንካ ደኣ። እንታይ ኮይኖም ደኣ ናብቲ ናህና ሙዚቃ ደኣ ዓለም ሙሉእ ዘይተዛረቡ፣ ዋጣ ደኣ ዘይተሳዕስዑ። ኩሉ ይሳዕስዕ ብናቶም እኮ። ተሳዕስዑ ኩሉ ይሳዕስዕ ኣለኹም፣ እዩ። ከም ትዘውርካ። ኩሉ ይሳዕስዕ። ሕቶታት ኒዋኒ፣ ንሰኒ ክሓተካ። ጸገም የብሉን። መርዓውን መርዓትን እሺ፣ እሺ። ምስኣትዉ እንታይ ኢካ ትብለን? ኦ። መጀመርያ። ኳሕ መጸ መጸ፣ ንሳ ይመስል ካብ ዱር ዝወጸ። ጌጋ። ጌጋ፣ ጌጋ። ሓወደይ ካብ በረኻ ይወጸ፣ ኣንበሳ ኣይኮነ፣ ካብ ዩኒቨርሲቲ። የብሉን። ካብ ዩኒቨርሲቲ ወጺዋ። ወደይ ካብ ዩኒቨርሲቲ መጺኡ። ካብ በረኻ ይወጸ፣ ኣንበሳ ይመስል። ስየ ቁመቱ ወርቂ ሰዓቱ ኢለን ዘሕፍራ ነበራ ቀደም ከይኣኽለኒ ዝብል። እሺ። ሽግር የብሉን ኣይትበለ፣ ሽግር የብሉን፣ ሽግር ዘምጽእ ዘሎ። እንታይ ማለት እዩ? ኣንበሳ ካብ ዱር ዝመጸ። ክንደይ ዓመት ካብ ዱር ኣምጺኹምና? ኣይጠዓመናን። ኣይጠዓመናን። ካልኣይ ከዓስ፣ እቲ ወደይ ካብ ዩኒቨርሲቲ እዩ መጺኡ። ኦኬ። ካብ ዩኒቨርሲቲ ዝመጸ፣ ካብ ትምህርቲ ቤት ዝመጸ፣ ካብ ቀበሌ ዝመጸ፣ ካብ ቁሸት ዝመጸ ዘይትገብርዎ። ኩሉ ግዜ ኣንበሳ፣ ኣንበሳ። ካልኣይ ከዓስ፣ ከም ካልኦት እንስሳ ተተዓዝዋ ኮንካ። ንእሽተይ ተኣሱ እንዲሁ። ዋ። ሓራይ፣ እዚ ግዜ 2018 ዝናፈቐ እስኪ ኣብ ኮሜንት ሓደ ነገር ይበለኒ ይብል ኣሎ። እንታይ ዘረኪ ሰማይ ሰማይ ከላ ካብ ቀረባ ክቕልቀልኒ ክስግረኪ ኣለኹ ትሩባ። ባህሪት ጓል ኣስመራ ናይ ስደት መሓዛይ ንዕንዶ መቐለ ኣክሱም ጽዮን ትግራይ ኣብ ሰንብሌንን ሓደ እንዳሃለይ ኣነ ንስኽን ዶ መንጎኛ መለይ ናናማ ናናማነይ ናናማ ናናማነይ ናናማ ናናማነይ ፈትየ ክስለሙነይ። እዚ ኣብ ሳይን እዚ እቲ ናይ ዕርቂ ቆልዕነትና ንጥቀመሉ ዕርቂ እዩ። እቲ ቆልዑ ከምዚ ኢሉሉ። ፈትየ ክህልሙነይ ማለት እዩ፣ እ? እወ ጽቡቕ እዩ ማለት እዩ። ባርች ጓል ኣስመራ ናይ ስደት መሓዛ ኢልዎ፣ እ? ንኣክሱም ጽዮን፣ ኣክሱም ጽዮን ክትስዕሚ ኢልክ እንተመጺኺ ብገዛና ጌርክ ሕለፊ ኢኺ። ኣብ ስደት እዮም ዝፋለጡ ማለት እዩ። ኦ ማይ ጋድ። ሓራይ ገራሚ ታሪኽ እዩ ነይሩ ማለት እዩ። ገራሚ ታሪኽ እዩ። ብጣዕሚ ጽቡቕ ነገር እዩ። ንፍቕሪ ከዓ ከምዚ ዝኣመሰለ ክኢላ ደራፊ የለን። ባይዘወይ ክሳብ ሕጂ ብጣዕሚ እዩ ዝገርመኒ። ኣነ እዚ ሰሎሞን ይኩኖ ኣምላክ ዝበሃል ብጣዕሚ እየ ዝድነቐሉ ማለት እዩ። ኣዋርድ ነይራ ዝኾነት ምስ በልዐ በቃ ሕጂ እዩ ሰብ ትኽክለኛ ፍርዲ ክፈርድ ዝጀመረ ኢለ ሓሲበ ነይረ ኣነ ብወገነይ። ንስኹም ከ? ኩሎ ግዛይ ወ ተሓበን ኩሎ ግዛይ ንብል ሓማሴን ዲኻ ተሓበን ዓድኻ እዩ ተሓበን እኮ ግን ከዓኒ ካብኡ ሓሊፍካ ሃገር ኢልካ ከዓ ክትሓስብ ክትክእል ኣለካ። ምክንያቱ ኤርትራውያን እዩ መፀውዒና እያ። ዜግነት ኣኩሎ ግዛይ ዝብል የብልናን፣ ሓማሴን ዝብል ሰራየ ዝብል የብልናን። እቶም ካልኦት ደኣ ከምኡ ዘይብሉ እቶም ካልኦት ብሄራት ናትና ጥራሕ ድያ እቶም እታ ኤርትራ እኮ ናትና ጥራሕ ኣይኮነትን፣ ብዙሓት ብሄራት እያ ዘለዋ። ሕጂ ብዛዕባ ኤርትራ ክንሓስብ ኣለና ካብኡ ሓሊፍና ማለት እዩ። ኣነ ወዲ ኣከለ እየ ምባል ግን ኤርትራዊ ኣይኮንኩን ምባል ጥራሕ ኣይኮነን። ኤርትራዊ እየ ምባል ከዓ ኣነ ወዲ ኣከለ እየ ምባል ጥራሕ እውን ኣይክኸውንን ማለት እዩ። ስለዚ ብዙሓት ወግዕታት ኣለዉ። ሪቨርስ ጌርካ ትወግዕስ ትሩዝ እዩ ዝመጽእ፣ ትኽክል እዩ ዝመጽእ ዝብል ኣበሃህላኻ ትኽክል ኢኻ ኪሮሳ ማለት እዩ። ቀጽለሉ፣ በርትዕ እየ ዝብለካ ኣነ ብወገነይ። እንታይ ዝበልዎ ዘመን ኢና በጺሕና? እስኪ ፊልተር ገይሮም እቶም ፈላሲ ሕጂ እሞ። ሰላም ሰላም፣ ሃመይ ኢኻትኩም? ደሕና ዲኹም? ኣለና እግዚኣብሔር ይመስገን፣ ኣምላኽ ይመስገንና። ሓደ ነገርስ ዝናገሮ እንታይ መሲልኩምስ፣ ትማሊ ዝኾንካ ቆልዓ ደዊልካለይ ነርካስ፣ ሃመይ እዩ እንታይ እዩ ነገሩ ገዛ ኢልካኒ። ዋ ኣነ እንታይ ድየ ክብለካ ደልየ፣ ምንም ክናገረካ ስለየለሊ እኮ እዩ። ደዊልካለይ ተደጋጊምካ ደዊሎም ጽቡቕ ነገር ዝናገሩ ሰባት ኣለዉ፣ ካብኡ ብዙሕ ነገራት ኣሎ። ካብኡ ኣብ ሰላም ኣድሂብካ ትናገር ኣለኻ። ፖለቲከኛ ኢኻ፣ ፖለቲከኛ ኢኻ። ፖለቲካስ ልማንም ማንም ኣይኮነን። ኣነ ነቲ ፖለቲካ ንባዕለይ ስለ ዝጠቕመኒ እዩ። ፖለቲከኛ ዝኾይነ ንገብረጽዮን ኣይኮንኩን ፖለቲካ ኮይነሉ፣ ንጌታቸው ኣይኮንኩን ፖለቲካ ተናጊረሉ። ንህዝበይ፣ ህዝበይ ሰላም ስለ ዝደሊ ኣነ ባዕለይ ማለት እዩ። ሰላም እየ። ካብኡ መኪና፣ ኣብ ጸሊም መኪና ኮይንኻ ተላዒልካ ገለ ኢልኩም ደዊልኩም፣ እንታይ እዩ መቐለ እውን ብኡ ንርእየካ ኣለና፣ መኪና ውሽጢ ንርእየካ ኣለና፣ እንታይ እዩ ገለ ኢልኩምኒ። መኪና ኣይግበአካን፣ ንስኻስ እንታይ ኢኻ፣ ዒዋላ ኢኻ፣ ሌባ ኢኻ ትብሉኒ ኣለኹም። ኣነ መኪና እኳና፣ ኣነ ካባይ ብታሕቲ እውን መኪና ይሕዙ እዮም። መኪና ዘይገብሮ ነገር የብሉን። መኪና ኦቨር ክሕዝ ትኽእል መብት ኣለኒ። እንተ ኣሚነሉ ማለት እዩ። እንተደልየዮ መኪና ቀሊል እዩ። ግን ካልእ ነገር ትናገሩ ሰባት ኣለኹም። በይዛኹም ምንም ዘይፈለጥኩም ነገር ናይ ሰብ ምዝልላፍና ምዝታው እንታይ ይገብረልኩም? ዋ፣ ስቕ ኢልኩም ደ ሰላም ይግበረልና በሉ። ኣረ ስለ እግዚኣብሔር ብእውነት ብጣዕሚ ደዊልኩም ትመኽሩን ዘለኹም ሰባት ብጣዕሚ እየ ለመስግን፣ ካብ ልቢ እየ ለመስግን። ሕዚ እውን ኣጋጣሚ ምስ ፈረ እየ እኒኦኹና፣ ብጣዕሚ እንትን ይብል ኣለቲ። እና ኣነ ብጣዕሚ እየ ልሕጎስ ካብ ዝገርመኩም ነገር። ብዙሓት ሰባት ኣብ መቐለ ኢኻ ትነብር፣ መቐለ እየ እነብር ዘለኹ። ኣዲስ ኣበባ ይኸድ፣ መቐለ ይመጽእ። ካብ መቐለ ስራሕ ስለለኒ እዩ። እቲ ስራሕ ኢሉ ዝሰርሖ ማንም ብቐረባ እየ ዘለዎ ኣዕርኽተይ መሓዝተይ እዮም ዝፈልጥዎ እምቢ ማንም ኣይፈልጦን ኣነ ዝሰርሖ ስራሕ። እና ብጣዕሚ እየ ለመስግን ዞም ኣሕዋተይ፣ ክብረት ይሃበለይ። ትግራይና ሰላም ይግበረልና። ሰላም እየ ልደሊ ኣነ፣ ቁፅሪ ሓደ ሰላም ኢና ንደሊ፣ ሰላም ይግበረልና እየ ዝብል። ብጣዕሚ ደስ ይብለኒ። ብጣዕሚ እየ ትድውሉ ዘለኹም ሰባት። ካብኡ ኣብኣ ወስኽ ኣቢለ ዓዲግራት ተፃሪፍካየን ኢልኩምኒ። ትክክል። ል29 ሰባት ተፃሪፈ እየ፣ ግን ዝሮ ዝሮ ክኾነ ኣይነበረን፣ ክክሰት ኣይነበረን። ምንም ኣይኮነን። ተከሲቱ ተፃሪፈ እየ። ይቅርታ ዝሓተሉ መዓልቲ ክህልው ክኽእል እየ ኢለ ዝውስን። ግን ካብቲ ፀርፊ ልርሕቀሉ ጉዳያት እውን እናሞከርኩ እየ ከዝና። እሺ፣ እዞም ኣሕዋተይ፣ ግዜና ሰላም ይግበረልና፣ ትግራይና ሰላም ይግበረልና። ኣብ ለለኹሞ ሰላምን ራህዋን ይብዝሓልኩም። ብጣዕሚ እየ ለመስግን። ደዊልኩም ትመኽሩኒ ሰባት እውን ብጣዕሚ፣ ብጣዕሚ ደስ ይብለኒ። ሰላም ንትግራይ እየ ዝደሊ። ከም ህዝቢ ንህዝቢ ትግራይ ሰላም የድልዮ እዩ። ከዚ እውን ደጊመ እየ ዝብለኩም ሰላም እየ ዘድልዮ። ንካሜራ ዝቐርፀኒ ዓርከይ ከዓ ብጣዕሚ ሽፈረይ ማለት እዩ። ደስ ይብለኒ። ሰላም ይብል ኣለኹ። ክብረት ይሃበለይ ይብል ኣለኹ። እና ቻው፣ እሺ። ቻው። We listen, we don't judge. We listen and we don't judge. ኢሉ። ንሰምዕ እሞ ኣይንፈርድን። ንሰምዕ እምበሪ ኣይንፈርድን። እንታይ እዩ? ኣነ ግርም እዩ ኢልኒ ማለት እዩ። ፈላሲ መጀመርታ ርጡብ ዝኾነ ዘረባ ክዛረብ ኣነ ሰምዑን ኣለኹም ኣባቴ፣ ትሰምዑን እንድሕር ኣለኹም፣ ኣነ ዝዛረቦ ጥዑይ እዩ። ንኣብነት ብኣንጻር ናትኩም እየ ዝብለኩም ዘለኹ። ሕጂስ ብዛዕባ እንታይ ተዛሪብኩም? ብዛዕባ መኪና ዲኹም? ብዛዕባ ኣብ ዓዲግራት ዘለዉ 29 ሰባት ዝጸረፍኩሞም ዲኹም? ብዛዕባ ይቅርታ ትገብሩሉ ድዩ? ብዛዕባ መኪናኹም ዲኹም? ብዛዕባ እቲ ሾፌርኩም ድዩ? ፈለሰ ማለት ሞተ፣ ተሰደደ። እዚ ዓለም እዚ ኣይረብሓንን ኣይጠቕመንን በለ እዩ። ንዓኹም ዝገብረልኩም ዋላ ሓንቲ ነገር የብሉን። ፈላሲ እንድሕር ደኣ ኮይንኩም ሓሊፍኩም ኮፍ በሉ፣ ጸሎት ኣብዝሑ፣ ጸልዩ። እወ ንትግራይ ንሱ እዩ ዘድልያ፣ ሰላም እየ ዝምነየላ ዝብል ቃል ጥራሕ እኹለ ይኾናን እዩ። እንታይ ደኣ ሰላም ንክመጽእ ተኾይኑ ጸሎት ግበሩ፣ ጸልዩ። እዚኣ ፈላሲ ተኾይንኩም፣ ኣይ ብስመ ፈላሲ ቆቢዕ ገይረ እየ እምበር ኣይኮንኩን ትብሉ ተኾይንኩም፣ ሕልፍ ሓሊፍኩምስ ኣነ መን እዩ ቀሪጹ ዝልእኸኩም ዘሎ? I don't know why። ፊልተር ከንፈርኩም ቀይሕ እሞ ፈላሲ። እግዚኦ መሃረና ክርስቶስ ፈጣሪ ሰማያትን መሬትን። ብፊልተር ገይሩስ ፈላሲ። ኣነ ፊልተር የብለይን፣ ፊልተር የብለይን። ረእይዎ፣ ዋላ ጸሊም ይኹን ሰብኣይ ከንፈሩ ምን ዋላ ሓንቲ ሽግር የብሉ። ፊልተር ገይርኩም ክትመጹ እባ እንታይ ድዩ ርኢኩም? ዳሕና ጀማሪ ተጠቃማ እዮም ኢልና ንሕሰብ። ናይ ቲክቶክ ተውግዕዎ እንታይ ዝበለ ባይስ መልክዑ ጽቡቕ ዘረባኻ ጽቡቕ ኢሉ። ኣይ ካብ ክልቲኡ እንዲ ሓደ ይሓዙ። ፈላሲ ተኮይንኩም ብዛዕባ መኪና እንታይ ደሓንቲ መኪና ዘውሩ ይፍቀደኩም ደ ይፍቀደኩምን ኣነ ኣይፈልጥን። ብዛዕባ መኪና ፈጣሪ ተሂብኩም እውን ይሂብኩም ኣሎ። ብዛዕባ እቲ ካሊእ ዘሎ ትዛረብሉ ሽፈረይ እኒሄ ኣብዚ ማለት እዩ ገለገለ ትብሉ። ዋ ኣነ እንድዕ ደኣ እምበር ዎ ሓጢኣት ከእትወና እዩ ሰብኣይ ሎምዓን ሃለውለወኛ እዩ። ከይድ በል ወደይ። እስኪ ንስኻ ደዓ ንስኻትኩም ትሕሹ ትኾኑ ዋላ ኣታ ታብዚኦም ይሕሹ እዮም። ወዳይ ደኸ ኣታ ራእይ ደ። ዎ እዛ ግዜ ሕሚቓ። ተጋዳላይ ስየ ብርሃ መግለፂ ቅዋም ላዕለዎት መራሕቲ TDF እስኪ። ቅድሚ ሎሚ ናይ ኩናት ወንጀል ብምፍፃም ተረቑሑ እዩ TDF። ናይ ኣሜሪካ ስቴት ዲፓርትመንት መግለፂ ኣይንረስዓ እዩ። ሎሚ ድማ በዚ መስደመም ዝኾነ ብገብረ ዓዴት ዝተኣወጀ ቅዋምን ብተደጋጋሚ ክዝረበሉ ንሰምዖ ዘለና ናይ ዕደና ወርቅን ወንጀል መሸጣ ወዲ ሰብ ሂማን ትራፊክን ክርቋሕ ገይሮም ኣለዉ። በዓልቶም ናይዞም ተጋደልቲ እዚኦም ህይወት ይፈልጦ እያ። ዕድሚኦም ደፊኡ እዩ፣ ደፊኦም። መን ትበሃሉ እንተተባሃሉ እዚኦምስ ንሕና ኮርን ካብኡ ንላዕሊ ዘለና ኣዘዝቲ ሰራዊት TDF ኢና ይብሉና ኣለዉ። ነዚ ክትገብሩ ኸ ስልጣን መን ሃበኩም እንተተባሃሉ መልሲ የብሎም። እንታይ ዝበሃል ትካል እዩ? ካብ ኮርን ካብ ኮር ላዕሊ ዝበሃል ፀፍሒ ትካል ውሳነ ዝህብ ስልጣን ዘለዎ ኣካል ደለ እዩ። ካበይ ዝመፁ እዮም እዚኦም? ንሱ እንዲ ጨኒቑና ዘሎ ብስሩ ብኣውርኡ እውን እኮ ብጣዕሚ ብጣዕሚ ኢና ተገሪምና ነርና። ማለት እቶም ዓበይትስ ኣብዚ ርእይቶ ማለት እቶም ብልሕ ብልሕ ዝበሉ ቅድሚ ሕጂ ርድኢት ዘለዎም ከመይ ገይሮም ኮን ነቲ ሓሳብ እዚ ይገልፅዎ ኢልና ነርና። ብትክክል ጌርካ ስለ ዘቐመጥካዮ ማለት እዩ። ተጋዳላይ ስየ ብርሃ ከዓ ብኣግባቡ እዩ ማለት ኣርቲኩሌቲቭ ዝኾነ ዘረባ ዝዛረብ እዩ። በዓልኻ ናብ ወንጀል ኣይእቶኑ ይግደፉ ተበልኩ ብዙሕ ግዜ ተተዛረብና ሰብ ልቑመፅመፅ እንዳበለ ማለት እዩ። መከራ ይስሕቡልና ኣለዉ። ባይ ዘ ወይ ባትል ግራውንድ ንምግባር ዝግበር ዘሎ ፃዕሪ ነቲ ዓድና፣ ከመይ ጌርካ ኢድካ ትሓውሰሉ ንስኻ እንታይ ንክትረኽበሉ? እዛ ጉዳይ ከመይ እያ? ኣብኡ ዝነበርኩም እስከ ንገሩና ይብሉና ኣለዉ። እስከ ንረእያ እዚኣ ኸዓ። እና በተጋሩ ስም አንዳንዶቹ ደግሞ ማስክ እንኳን አያደርጉም እንዴ? ማስክ እኮ ይደረጋል እኮ ለመሸወድ ጭምር ምናምን። አንደኛው ማህበራዊ ሚዲያ ላይ ዛሬ በጣም ምርጥ የነበረ ቀልድ፣ እንዴ የትግራዋይ መልክ ተቀየረ እንዴ ነው ያለው ሰው። አይታችኋል? ማህበራዊ ሚዲያ ላይ እልም ያለ በጣም ጎበዝ የኦሮሞ አክቲቪስት የጻፈው ነው። እንዴ ተጋሩ በመልካቸው ናቃቸው ነበር፣ አብዛኞቹ ናቃቸው ነበር። ተቀየረ እንደ መልኩ፣ ኑሮ ውድነት እኮ ያላበላሸው ነገር የለም ይላል ጽሁፍ ላይ። ይታወቃላ። እንዴት አይነት የኢትዮጵያ ብሔር ብሔረሰብ እዚህ ጋር እንዳሰለፈው ይታወቃል። እኔ በደንብ ነው የማውቀው፣ በደንብ ነው የማውቀው። የኢትዮጵያ ብሔር ብሔረሰብ እኔ በደንብ እንዴት ነው የማለየው? ኢትዮጵያ እኮ ነው ያደግኩት እኮ። ኢትዮጵያ ተወልጄ ነው ያደግኩት እኮ። እዚህ ላይ የተሰለፈው ማን ነው? ትክክል እያ ማለት እዚ ኣነ እውን ኣነ ቅድም ኢለ ማለት እዩ ዝኩለይ ሰብስ ኣብዚ ነባሪ ዲ ኢለ ጨኒቑኒ እዩ ነይሩ። እሞ መፍትሒ ስለ ዝሃብኩምና ፅቡቅ። ነዚኣ እኮ ዓቢዳ እያ ዝብል ኣይሳንን። እስኪ ክልተ ኣግራብ ተቆሪፆም ሓይላት ጠፊኦም። ሕጂ ኸታ ክትደኽሙና ዳደኹም የለናን። መን ክጋደለልኩም? ንህይወትኩም ኣለዉ። ኣነ ይጋደልን። ባዕለይ የወፀልካ ንሕዚ። ዘይወፀልኩም ምኽንያት ከ? ደቀይ ኣካለ ሓወይ ሕሞራ በረከት እኒአ ዓጢቑ ሓደ ሓወይ ወድነይ ኣብ በረከት እኒአ ኣዲስ ደጀን ተስፋይ የብለይን። ደቂ ኮነ ነጋስ ወደን ዓሌተይ ዘመደይ ትሽዓተ ኣሰጉ ደቂ ሓወቦ ኩናት ወዲቓ፣ ኣነ ሓዚነ። ተጸዊዐ፣ ሰማእታት እኮ እየ ዝሓዘንኩ ዝወደቕኩ ነርቢ እየ ንባዕለይ። ኣብ ልዕሊ እዚ ድማ ማለት እዩ ዝመጽእ ዘሎ ቀጺሉ እንታይ ክኸውን ከም ዝኽእል ምግማት ከመይ ኢሉ ይኣብዮ ሰብ? ኣነ እውን ናተይ ሓሳብ እዚኣ እያ ነይራ ማለት እዩ። ከመይ ኢሉ ሰብ ምግማት ይኣብዮ እያ ነይራ እቲ ሓሳበይ። እሞ እዚ ገንዳ በሉኻ ዶ ትጋገ፣ እዚ እንዳረኣና እንድሕር ደኣ ንጋገ ኮይና ክንደየናይ ዝኣክል ሕማቕ ነገር ስኢልና ማለት እዩ። ንዕሺ ከም ዘለና እየ ዝብል ኣነ። ምጽኣት እንድዩ ቀሺ ፖለቲካ ክዛረብ። እዚ ክኸይዱ ውግእ ሕድሕድ ንኤርትራውያን ኣይጠቐመን እሞ፣ እዞም ክልተ ንስልጣን ክብሉ ሰለስተ ኣርባዕተ ኮይኑ ኣብ ጎልጎል ተደርብዩ ንሪኦ ኣለና። ምስኪናይ ህዝቢ ትግራይ፣ ኣቲ ማርያም ኣኽሱም ነቶም ውጹዓት ፍጡራት ክረኣይ ኢላ ጽሒፋትለይ ዘላ ሓፍተይ ማለት እዩ። እልልታ እያ፣ እልልታ 70 ማለት እዩ። ትኽክል ኣለኺ ሓፍተይ ናተይ ክብርተይ። የቐንየለይ ብጣዕሚ ክብለኩም እየ ዝደሊ ኩላኹም ማለት እዩ። ብጣዕሚ ብጣዕሚ እየ ዘመስግነኩም። ልዋም ቅነ ክኾነልኩም ድማ ይምነ። ቻው። ዳሕና ቀንዩ።